تروندهايم تدا قصل كوينه وي ليلستروم تخيله تخينه ليندبارغ كزاي خيده تخيل كان اب سنتروم وي النابرو ترمينال لنا له لكع بزا رون شورينغز مصاحوان تدا تطويخا تروندهايم አለው ምልክት ገረ ወጽ እና መንገድ ትሮندهايم በዛ አቱ ማለት ስለዚህ ብትሩስተር ወጽ አባ ኸሎኻ በተቀዳሚ ትሩን ሾሪንግ ተመሊሰ ማለት ነው ኣብዚ ጊቮይስ ዘሎ አነሱ ኢለንህር ኣብዝን የማንክ ተአቱ ትኸሊሃ ኣብዚ እንዳነዳድ ማለት እዩ ንዑ አቲዮም ፓርክ ንገለት ገብሩ ትኸሉ ማለት ስለዚህ ኖርማል ፓርኪንግ ነገራት ፕራክቲስ ንግባር ማለት ኣብዚ ክንህሬ ናቱን ኣብታ ቀያሕ ከህወስ ስለዝኾንኩ 78 ከባበት ይሕለሁ ጎነይ ማእኸል ጎነይ ስታይር ኣለሁ ብልንሶነኻ ክሳሬታው የርኢ ኣለሁ ኣት ኣለሁ ቅድመይካ ናይ ኣውቶቡስ ስለ ዘሎ እንደገና ይደግማታ መስራሕ ሰለስተ እንጌርሃ እንደገና መብራት ወልዒ እንደገና ሰዓቱ ፋትፊ ይንህር ማለት እዩ ከባቢ 77 ስፒድ ኣት ይኸውን مستناتي نهر كلمة يدلو ريها ناب 8 جزء يبلغ مالك اب 8 امس حاسكوا كنهر يبلي وي 7 شمونتن 7 شعتن 8 زغور مالك اجيب بديان فرصه جزء كوتسي لكعت مدلوات غيرنا قدينا نوت مالك لازم الفراشان ولع ما اخذ مستيات يمان مستيات كل حلنا ترى مخاين الله خوينا كاسكن بلالنا وي سبينا زحلت له هاك نهر لنا مالك ስለዚህ ዚያታ ምናልባት ኣብ ክልተ ቪዲዮ ኦረጻ ኸላይ ቀዳሚትን ካልእትን ካብሪስ ሎካ ጀሚርና ክሳብ ከባቢ ስታይ በጽሕና ኣለና ማለት እዩ ኣብ ከባቢ ትሩስተሩ ወይ ከዓ መንገዲ ትሮንሃይም ሂዝና ኣለና ማለት እዩ ስለዚህ ካልኦት ቪዲዮታት ቀጽላ ገብሬ ሰንካ ካብ ሪስ ሎካ ምናልባት ንኦከርን ከባቢ ከመይ ጌርካ ትኸይድ ገለና ገበርና ክንሪኦም ፍትይና ምናልባት ካልእ ዝዘወርኩሞ ቦታታት ወይ ክመጽእ ኽእል ትብልዎ ነገር ተላ ኣሎ ኮይኑ ተጻሒፍኩም ላይ ስታይ ክንገብር ንኽእል ኢና ከዳልወልኩም ኽእል ቻው ቻው